ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለት ኣዝያ ምኽሪ እተድልያ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም፣ ሰናይ ምክትታል። እንታይ ትመኽሩኒ? ናይ ብርዒ ሹመይ ራሄል ይበሃል። ዝቕመጠሉ ኸዓ ኣብ ሆላንድ። ቅድሚ ቁሩብ ዓመታት ክልተ ዝተፈላለዩ የዕሩኽ ነይሮምኒ። እቲ ሓደ ኣብ ኤርትራ እንከለኹ ምሳኺ ኣለኹ፣ ሎሚ ጽባሕ መርዓ ክንገብር ኢና እንዳበለ፣ ድሕሪ ናይ 4 ዓመት ፍቕርና ንዓይ ገዲፉ ምስ ካሊእ ተመሪዑ። ድሕሪኡ ኣይጸናሕኹን። ንሱዳን ወጺኤ፣ ኣብ ሱዳን እውን ምስ ሓደ ፊሊሞን ዝተባህለ ወዲ ተላልየ። ምስኡ ጽቡቕ ምሕዝነት መስሪትና፣ ድሕሪ ግዘ ግን ከም ፍቑራት ኮይንና ብሓንሳብ ክንቅመጥ ጀሚርና። ኣብ መንጎ ፊሊሞን ንበገስ ንሊብያ ምስ በለኒ፣ ኣነ ብደገ ዝኸፍለለይ የብለይን፣ ሰሪሐ እየ ክኸይድ ምስ በልክዎ፣ ደሓን ናይ ሳሕራ ሰባት ክእክብ እየ፣ ንስኺ ትፈልጥየን ከኣ ሓደ ክልተ ደላሊ ዝኸዳ፣ ብድሕሪኡ ተቐርቂርኪ ትኸዲ በለኒ። ናይ ባሕሪ ከኣ ምሳይ 1200 ዶላር ኣለኒ፣ 400 ከኣ ካብ ገለ ተለቂሐ ድየ ኣቢለ ክኸፍለልኪ እየ ኢሉኒ። እቲ ሓልዮቱን ፍቕሩን ልዕሊ ዓቐን ከም ዘፍቅሮ ገይሩኒ። ጉዕዞና ንሊብያ ጀሚርና። ኣነ ኩሉ ስለ ዝኸፈልኩ ንፊሊሞን ጥራሕ እየ ዝጽበዮ ክሳብ የሕዋቱ ዝኸፍሉሉ። ካብ ቢልቃዚ ንትራብሎስ ክንኸይድ ከለና ኩላና ንተሓዝ። ናብ ቤት ማእሰርቲ ንኣቱ። ድሕሪ 2 ወርሒ ኣነ ምስ ካልኣይተይ ብስራሕ ኢሎም ምስ ኣውጹና ንሃድም። ናብ ካሊእ ደላላይ ንኣቱ። ኩሉ ጸገመይ ምስ ነገርክዎ፣ እቲ ዝሓዘኒ ደላላይ ግና ክሰደኒ ፍቓደኛ ኣይነበረን። ነቲ ኣብ ሱዳን ዝነበረ ደላላይ ገንዘበይ ብናይ ወሊድ ተወልደ ክኸፍለለይ ምስ ሓተትክዎ፣ ንሱ ግን ንዓብደርዛቅ ሂበዮ እየ፣ ብናቱ ኢኺ ትኸዲ ኢሉኒ። ኣነ ኣብ መንጎ ክልቲኦም ተቐርቂረ ብኽያት ጥራሕ ኮይነ ን3 ወርሒ ዝኣክል ኣብ ብኽያት ኣሕሊፈዮ። ሓደ መዓልቲ ወሊድ መጺኡ ክልተ ምርጫ ኣለዋኺ፣ ንሰን ድማ ሰሙን ምሳይ ትድቅሲ፣ ድሕሪኡ ናብ ዓብደርዛቅ ከብጽሐኪ፣ ወይ ድማ ክሳብ ትኸፍሊ ኣብዚ ኮፍ ትብሊ፣ ናይቲ ትበልዕዮ ዘለኺ መግቢ ድማ እንዳወሰኸ ከም ዝኸይድ ፍለጢ በለኒ። መጀመርታ እንትርፎ ተሓነቒ ሙቲ ካሊእ ዝኾነ ሓሳብ ኣይመጸለይን። ገመድ ሒዘ ሽቓቕ ክኣቱን ምሳይ ትድቅስ ዝነበረት ስለ ዝረኣየትኒ ኣግዲፋ መዓደትኒ። ድሕሪዚ ግን ዝገብሮ ኣይነበረንን። ምስ ወሊድ ተወልደ ንሰሙን ምስኡ ደቂሰ። ድሕሪዚ ግን ኣብቲ መዝርዓ ጸገመይ ከይፈለጡ ከኽፍኡኒ ጀመሩ። ድሕሪ ግዘ ናብ ናይ ዓብድርዛቅ ይወስደኒ። ኣብኡ ምስ በጻሕኩ ግና ፊሊሞን ኩሉ እቲ ኣነ ዝገበርክዎ ስለ ዝበጽሖ ክሓርቕን ክጭነቕን ጀሚሩ። ከረድኦ ኣብ ዝፈተንኩሉ ግዘ ግና ከልቢ ረሓቐለይ ጥራይ ይብለኒ። ባሕሪ ተበጊስና። ከይተዓረቕና ጸገመይ ከይነገርክዎ ባሕሪ ተበጊስና። ኢታሊ ኣቲና 10 ከይገበርኩ ሆላንድ ይኣቱ። ፊሊ እውን ከም ዝሃደመ ፈሊጠ። ናብ ምንታይ ከም ዝኣተወ ግና ኣይፈለጥኩን። ድሕሪ ግዘ ናይ ቀረባ ዓርኩ ንፊሊሞን ተደጋጋሚ ናይ ፍቕሪ ሕቶ ይሓተኒ። ኣነ ግና ድሕሪ ፊሊሞን ንኻሊእ ወዲ ከፍቅር ከም ዘይደልን ከም ሓወይ ኮንካ ክትዓርቀና ሓግዘኒ ይብሎ። ወዲ ሕራይ ኢሉኒ። ኣድራሽኡ ይህበኒ። ኣጋጣሚ ኮይኑ ኣብ ሓደ ሃገር ስለ ንቕመጥ ቴሌፎን ናቱ ይድውለሉ። ኣነ ምዃነይ ምስ ፈለጠ ግና ይዓጽወኒ። ሓደ መዓልቲ ኣብቲ ዘለዎ ቦታ ከይደ ክዛረቦ ይፍትን። እንተስ ደንጊጹለይ፣ እንተስ ኣፍቂሩኒ ግና ገዝኡ ሒዙኒ ይኸይድ። ኩሉ እቲ ዘጋጠመኒ ብኸመይ ከም ዝፈጸምክዎ ይነግሮ። ሽዑ መስተ ብዙሕ ይሰተ ስለ ዝነበረ ሕራይ ጥራሕ እዩ ነይሩ መልሱ። ሽዑ መስተ ብዙሕ ይሰቲ ስለ ዝነበረ ሕራይ ጥራሕ እዩ ዝብለኒ ነይሩ። ሰብ የፍቅሮ እምበር የፍቅረኒ እዩ ስለ ዘይበሃል እምበር ከም ዘፍቅረኒ ግና ርግጸኛ እየ። ሽዑ ምስቲ ዝሰትዮ ዝነበረ ጾታዊ ርክብ ክንፍጽም የግድደኒ። ኣነ እውን ኣይኣበኽዎን፣ ብመከላኸሊ ንፍጽም። ንጽባሒቱ ግን ሕማቅ ቃላት ኣብ ልዕለይ ክጸርፈኒ ጀሚሩ። ከልቢ ዘይትገድፍኒ፣ ኣነ እኮ ሊብያዊ ኣይኮንኩን ወይ ወሊድ ኣይኮንኩን፣ ክተጋግይኒ ኢልኪ መጺኺ ከልቢ ሸርሙጣ እንዳበለ ጸሪፉ ይሰጎኒ። እንዳወጻኹ ግን እንተ ለኪምክኒ ህይወትኪ ከጥፍአኪ ምዃነይ ፍለጢ ኢሉ የውጸኒ። እንታይ ንምባል ከም ዝደለየ ኣይተረድአንን። እንተ ለኪምክኒ እንታይ ማለቱ እዩ እንድዒ። ድሕሪ እዚ ግና ኣነ እውን ክርስዖ ይሓስብ፣ ግና ምውጻእ ይኣብየኒ። እቲ ዓርኩ እውን ተደጋጋሚ ናይ ፍቕሪ ሕቶ ይሓተኒ ስለ ዝነበረ ንዕኡ ንኽርስዕ ሕራይ ይብሎ። ሓንቲ ዝበልክዎ ግና ቅድሚ መርዓ ዝኾነ ክንፍጽም ኢልካ ከይትሓስብ ይብሎ። ጸገም የብሉን ይብለኒ። ድሕሪ ናይ ዓመት ብዕርክነት ምጽናሕ ግና ሕጸ ንገብር። ናይ ሕጸ ስእልና ኣብ ፌስቡክ ምስ ተዘርግሐ ድሕሪ ሰሙን ፊሊ ይድውለለይ። ክዛረበኪ ደልየ እንዳበለ ክጽሕፈለይ ጀመረ። ኣነ እውን ኣብ ጸገመይ ዝሓገዘኒ ሰብ ክሕግዝ ኣለኒ ብምባል ንራኸብ። በቲ ዝበለኒ ዘረባ ክኣምን ኣይከኣልኩን። እቲ ምሳይ ዝተሓጸየ ዓርኩ ንፊሊሞን ጠንቂ መባኣሲና ኮይኑ ጸኒሑኒ። ሕማም HIV ከም ዘለንን ኣብ መዝርዓ ኩሎም ሊብያውያን ከም ምሳይ ጾታዊ ርክብ ከም ዝፈጸሙን ብድሌታ እንዳሰሓቐት ትኸይድ ከም ዝነበረት እየ ዝፈልጥ ከም ዝበሎን ይነግረኒ። ካብ ማእሰርቲ እውን ጽብቕቲ ስለ ዝኾነት እቲ ሓላፊ ከም ሰበይቱ እዩ ኣውጺእዋ፣ ምስኡ እያ ትድቅስ ነይራ ኢሉ ከም ዝነገሮ ገለ ቁሩብ ሜሴጅ ብዛዕባይ ዝጸሓፈሉን ፊሊ የርእየኒ። ነቲ ናይ ሕጂ ሕጹየይ ናይ መጻኢ በዓል ቤተይ ግና ካብ ዓቐን ንላዕሊ ገሪሙኒ። ንምንታይ ከምዚ ከም ዝገበረ ኣብ ዝሓተትክዎ ግዘ ግና እታ መልሱ ስለ ዘፍቅረኪ እያ ነይራ። ሕጂ ግና የሕዋት ክትሕግዙኒ ደልየ ዘለኹ። እቲ ናይ ሕጸና ስድራ ክልቴና ይፈልጡ እዮም። ፊሊሞን እውን እቲ ካብ ጸገም ኣውጺኡ ዝሓገዘኒ ዘፍቅሮ ዝነበርኩ እዩ። ኣብዚ ሕዚ ግዘ ፊሊሞን መርዓ ክገብረልኪ ዋላ ስድራይ ናብ ገዛኹም ክልእኾም እንዳበለ ክዛረበኒ ጀሚሩ። እንተ ኣቢኽኒ ግና ምንባረይ ትርጉም የብሉን እንዳበለ ከጭንቐኒ ጀሚሩ። ሃፍቱ እውን ከም ዘፍቅረኒ ትነግረኒ እያ። ኣብዚ ሕዚ ሰዓት እንታይ ከም ዝውስን እባ ምኽርኹም ለግሱለይ። ነተገዲስኩም ምኽርኹም እትልግሱለይ ቀዲመ ከመስግን ይፈቱ። እቲ ሕጹየይ ግን ጉድ እዩ ገይሩኒ። ካብቲ ካብ ልቢ ዘፍቅሮ ፊሊሞን ንኽፍለ ገይሩኒ። ከመይ ገይረ ደኣ እየ ምስዚ ክምርዖ? በጃኹም ኣሕዋተይ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።